ኣብዛ ቪድዮ እዚኣ ከመይ ጌርና ኢሜይል ክንሰድድ ከም ንኽእል ከርእየ። መጀመርታ ክንገብሮ ዘለና ናብቲ ኢሜይልና ሎጊን ንብል ማለት እዩ። ንኣቱ ምስ ኣተና እዚ ኣብዚኣ ብጸጋም ትርእይዋ ዘለኹም ኮምፖዝ ትብል ዘላ ኣብኣ ክሊክ ንገብር ማለት እዩ። ንዓ ክሊክ ምስ ገበርና ኣብዚ ቱ ዝብል ዘሎ፣ ቱ ማለት ናብ መን ክትሰዶ ከም ዝደለኻ ማለት እዩ። ንኣብነት yonastesfaldet@gmail.com እንተ ደኣ ኮይና እቲ ክንሰደሉ ዝደለና ሰብ ናቱ ጂሜይል ንእቱ ማለት እዩ። ኣብዚ ሕጂ ካልእ ክንገብሮ ንኽእል ነገር ካልእ ሰብ ክንሰደሉ፣ ንኻልእ ሰብ ምስኡ ሓዊስና ክንሰደሉ እንተ ደኣ ደሊና ኣብዚኣ CC ትብል ዘላ ናብኣ ምስ ጠወቕና ኣብኣ ናይ ካልእ ሰብ ሽም ከነእቱ ንኽእል ማለት እዩ። ካልእ ሳብጀክት ዝብል ዘሎ ኣብዚ እዚ ኣርእስቲ ማለት እዩ። ብዛዕባ ምንታይ ክትሰድድ ከም ዝደለኻ ጽሕፍ ትኽእል ማለት እዩ። ንኣብነት ኣኼባ እንተ ደኣ ነይርካ ብዛዕባ ዝመጽእ ዘሎ ኣኼባ ኣፕካሚንግ ሚቲንግ ኢልካ ክትኣቱ ትኽእል ማለት እዩ። ሽዑ ኣብዚ እቲ ኢሜይል ክትጽሕፍ ከለኻ መጀመርታ ሰላምታ ትገብር። ኣብነት ዲር ሚስተር ተስፋልደት ኢልና ንጽሕፍ ማለት እዩ። ካብኡ ኣብዚ ታሕቲ ብዛዕባ እቲ ክንዛረቦ ደሊና ዘለና ዘረባ ንጅምር ማለት እዩ። ንኣብነት I hope you're well. Hope you're doing well. ሰላምታ ንገብር ማለት እዩ። ሕጂ ብዚ እንታይ ኢለ ጽሒፈ ኣለኹ? ጽቡቅ ክትህሉ ተስፋ ገብር። ብዛዕባ እዚ ዝመጽእ ዘሎ ኣኼባና ብዛዕባኡ ከዘክረካ ኢለ እዚኣ ኢሜይል ዝሰዳ ዘለኹ ኢለ ጽሒፈ። ዘድልየና ምስ ጸሓፍና ኣብቲ ትሕቲኡ እንታይ ኢልና ንጽሕፍ? ንኣብነት with warm regards ኢለ ተጽሒፈ፣ ምስ ምዉቕ ሰላምታ ኢለ ጽሒፈ ኣለኹ። ኣብ ታሕቲኡ ሽዑ እቲ ሽምና ንጽሕፎ ማለት እዩ። ካብኡ ኣብዚኣ ታሕቲ ትርእይዋ ዘለኹም ሰንድ ትብል ዘላ ኣብኣ እንተ ደኣ ክሊክ ጌርና ኣብኣ ኮላ ትሰዳ ማለት እዩ ነታ ኢሜይል። ካልእ ክንገብሮ ንኽእል ድማ እንታይ እዩ? ኣብዚኣ ትርእይዋ ዘለኹም ካልእ ኣማራጺት ንዓ ክሊክ ተጌርናያ ስኬጁል ሰንድ ዝብል ኣሎ። እንታይ ማለት እዩ? ሕጂ ዘይኮንካ ክትሰዶ ደሊኻስ ንኣብነት ንጽባሕ፣ ጽባሕ ሰዓት 8 ናይ ንግሆ ወይ ኣብ ካልእ ሰዓት ክሰዶ ተደሊኻ ነዚኣ ክትጥቀም ትኽእል ኢኻ ማለት እዩ። እዚኣ ስኬጁል ሰንድ ምስ በልካያ ኣብዚ ፒክ ዴት ኤንድ ታይም ዝብል ዘሎ ኣብኡ ክሊክ ተጌርካ ኣብ ዝደለኻዮ መዓልቲ ወይ ሰዓት ክትገብሮ ትኽእል ኢኻ። ንኣብነት ኣብ ክንዲ ዕለት 10 ዕለት 11 ክሰዶ ተደሊኻ ሰዓት 8 ናይ ንግሆ፣ ጽባሕ ሰዓት 8 ናይ ንግሆ ክሰዶ ተደልየ ኣብዚኣ 8 AM ኢለ ይጽሕፍ ማለት እዩ። 8 AM ኢለ ምስ ጸሓፍኩ ሽዑ እዚኣ ስኬጁል ሰንድ ትብል ዘላ ናብኣ ክሊክ እገብር ማለት እዩ። እንተ ደኣ ሕጂ ሕጂ ክሰዶ ደልየ ኮይነ ግን ኣብኣ ከለኹ ነዚኣ ሰንድ ትብል ዘላ ክሊክ ምስ ገበርኩ ኣብኣ ኮላ ትሰዳ ማለት እዩ።